بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ተውሒድ እቲ ዝዓበየ ትምህርቲ ንዕኡ ኢና ተመላሊስና ንዝክሮ ዘለና፣ ከምኡ ድማ ንዘኻኸረሉ ዘለና። ሕጂ ኣብቲ ናይ መወዳእታ፣ ኣብቲ ናይ ኣዋኽር ናይ መጨረሻ፣ ኣብቲ ኣብዋብ ናይ ተውሒድ፣ ኣብቲ ናይ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ንዑ ኢና ንርኢ ዘለና። ወረቢ ስብሓን ወተዓላ ክውፍቐና፣ ረቢ ስብሓን ወተዓላ ክፍቀሃና፣ ረቢ ስብሓን ወተዓላ ሑስነል ኺታም ክህበና፣ ወረቢ ስብሓን ወተዓላ እውን ሙባረኪን ክገብረና ንልምኖ። ክቡራት ኣሕዋት፣ ኣብቲ መጨረሻ ኣብ ዝሓለፈ ግዜ ዝረኣናዮ ኣርእስቲ እንታይ እዩ ነይሩ? ኣብታ ረቡና ዓዘ ወጀል ኣብ ሱረት ኣልበቀራ ካብተን መጀመርያ ትእዛዛት ደኣዘዘን፣ ያ ኣዩሃ ናስ እዕቡዱ ረበኩም ትብል። እዕቡዱ ረበኩም ለዚ ኸለቀኩም ወለዚና ሚን ቀብሊኩም ለዓለኩም ተተቁን ኢሉ። ብድሕሪኡ ፈላ ተጅዓሉ ሊላሂ ኣንዳዳ ኢሉ። ያ ኣዩሃ ናስ እዕቡዱ ረበኩም ለዚ ኸለቀኩም ወለዚና ሚን ቀብሊኩም ለዓለኩም ተተቁን ኣለዚ ጀዓለ ለኩም ልኣርዳ ፊራሻ ወሰማአ ቢናአ ወኣንዘለ ሚነ ሰማኢ ማአን ፈኣኽረጀ ብሂ ሚነ ሰመራቲ ሪዝቀን ለኩም ምስ በለ፣ ፈላ ተጅዓሉ ሊላሂ ኣንዳዳ፣ ምስ ረቢ ስኒ መሻርኽቲ መዳርግቲ ኣይትግበሩሉ ኢኹም። እንታይ ማለት እዩ እዚ? ንረቢ ስብሓን ወተዓላ ንሱ ኸሊቑ ንሱ ርዝቂ ሂቡ ከሎ ስኒ እቲ ኒዕማ ዝሃበኩም ናብ ካሊእ ኣይተጸግዕዎ። ሽርኪ ቀስ ኢላ ከም ለመምታኣ ናብ ልቢ ትኣቱ ማለት እዩ። ስለዚ ጥንቃቐ ክንገብር ኣለና ማለት እዩ። ኣሕያነን ሓደ ሓደ ግዜታት ኣሎ፣ ረቢ እዩ ዝኸልቕ፣ ረቢ እዩ ዘሐዊ፣ ረቢ እዩ ዘመውት ንብል። ዒባዳ እውን ንረቢ ጥራሕ እዩ ዝግባእ ድማ ክንብል ኣለና። ንኻሊእ ማንም ዝኾነ ይኹን ደረጃ ዝበጽሐ ይብጻሕ ዒባዳ ክንገብረሉ ኣይግባእን እዩ። ሊኣኑ ኣይኸለቐን። ረቢ እዩ ኸሊቑ፣ ንድኸለቐ ኢኻ ድማ ንዒባዳ ትገብረሉ ማለት እዩ። መንጎኛ እውን ረቢ ልዓለሚን ኣየድልዮን እዩ። ኣላሁ ስብሓን ወተዓላ ብቐጥታ ትልምኖ፣ ዘንቢ ተልዩካ እውን ተውባ ትብል፣ ያኒ ኩሉ ዒባዳና ብቐጥታ ናብ ረቢ ኢና ክንገብሮ ዘለና ማለት እዩ። ላኪን ገለ ገለ ኣሎ ኣልፋዝ ብመልሓስካ ተውፅኦ ከይተፈለጠካ ኣብ ሽርክ ዘውድቐካ ኣሎ ማለት እዩ። ዝኾነ ኒዕማ ክትረክብ ከለኻ እዚ ካብ ረቢ እዩ ክትብል ኣለካ። እዚ ሳላ እገለ እዩ ኢልካ እቲ ኒዕማ ረቢ ዝሃበካ ናብ መኽሉቅ ከተጸግዖ የብልካን። እዚአን ድብላ ክልተ ዳርጋ ኣርእስቲ ሓሊፈን ነይረን። ሎሚ እውን ንዐአን መቐጸልታ ሓዲስ እብኒ ዓባስ ኣለና። እብኒ ዓባስ ረዲየላሁ ዓንሁ ወኣርዳህ ኣብዛ ናይ ሱረት ኣልበቀራ ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን ትብል ስኒ ኣልኣንዳድ ሁወ ሽርክ ኢሉ። ፈላ ተጅዓሉ ሊላሂ ኣንዳድ ምስ ረቢ ስኒ ካሊእ ሸሪክ ኣይትግበሩ ማለት እያ። ኣልኣንዳድ ሁወ ሽርክ ኢሉ። ዳሕራይ ኣኽፋ ሚን ደቢብ ነምል ዓላ ሰፋቲን ሰውዳ ፊ ዙልመት ለይል ኢሉ። ርኢኻ ነቲ ሽርኪ ከመይ ገይሮም ሰሓባ ይርድእዎ ነይሮም ወከመይ ገይሩ ድማ ገሊጹልና። እብኒ ዓባስ ጠብዓን ካብቶም ዓበይቲ ሰሓባ እንድዩ፣ ምስ ረሱል ዓለይሂ ሰላቱ ወሰላም ብዙሕ ፍቅህ ዝወሰደ። እንታይ ይብል ኣሎ? እዚ ሽርክ እዚ ስኒ ኣኽፋ ሚን ደቢብ ነምል እዩ። ካብ ለመምታ ናይ ጻጸ ካብኡ ንታሕቲ እዩ። ጻጸስ ክትከይድ ከላ ወላ ኣብ ገልጠምጠም ዘለዎ ይኹን ክትከይድ ከላ ክትሰምዓ ኣይትኽእልን ኢኻ። ካብኣ ንታሕቲ ቀስ ኢላ ኣብ ልቢ ወዲ ሰብ ትኣቱ እያ። ኣኽፋ ሚን ደቢብ ነምል ዓላ ሰፋቲን ሰውዳ፣ ኣብ ጸሊም እምኒ ሓንቲ ጸላም ጻጸ እንተ ደኣ ትኸይድ ኣላ እሞ ድማ ኣብ ጸላም ለይቲ ክትሪኣ ኣይትኽእልን ኢኻ፣ ክትሰምዓ እውን ኣይትኽእልን ኢኻ። ከምኡ ድማ ቀስ ኢሉ ለመም እንዳበለ እቲ ሽርክስ ይኣቱ እዩ ኣብ ልቢ ሰብ ማለት እዩ። ካብኡ ንታሕቲ እዩ ወረ፣ ካብኡ ከምዚ ጥራሕ እውን ዘይኮነ ካብኡ ንታሕቲ እዩ። ስለዚ ጥንቃቐ የድልዮ እዩ ማለት እዩ። ኩሉ ኣዕማል ናትካ ስኒ ርያእ ክህልዎ የብሉን። ክትሰርሕ እንከለኻ መሰለን ክትሰግድ እንከለኻ ሰባት ርኢኻ እንተ ደኣ ትጸብቓ ኮይንካ ማንም ኣብ ጥቓኻ ደለዉ ኣይፈልጡን እዮም። በስ እንታይ ይብሉ ኣለዉ? ዋ ክጽብቕ ሰላቱ ክብሉኒ ኢልካ ትሰግድ ኣለኻ ማለት እዩ። ተጸብቕ ኣለኻ እታ ሰላት። ብጀካ ረቢ ድማ እዛ ትሓስባ ዘለኻ ድፈልጣ የለን። እሞ እዚ ርያእ እዚ ብኸምኡ ገይሩ ስለ ዝኣቱ ረኣዩለይ ስምዑለይ ካብዚ ክትጥንቀቕ ኣለካ ማለት እዩ። ኣይ ስራሕ ሰሪሕካ ስኒ ሊላህ ክኸውን ኣለዎ ማለት እዩ። ምስኡ ድማኒ ሓታ ኣብ ማሕላኻ ይኹን፣ ከምኡ ድማኒ ወላ በዘራርባኻ ድኾነ ኒዕማ ክትረክብ ከለኻ ሳላ እገለ እዩ ተልካ እውን፣ እዚኣ እውን ሓንቲ ካብተን ለመምታ ናይ ሽርክ እያ ማለት እዩ። ወሊሃዛ እንታይ ይብል ማለት እዩ? ወሁወ ኣን ተቁል ወላሂ ወሓያቱክ ኢሉ፣ ያ ፉላን ወሓያቲ፣ ወተቁሉ ለውላ ኩለይበቱ ሃዛ ለኣታነ ልሱስ፣ ወለውላ ልበጡ ፊ ዳር ለኣታነ ልሱስ። እዚ ዓይነት እዚ እውን ካብቲ ናይ ሽርኪ እዩ ኢሉ ማለት እዩ። እንታይ እዚ? ኣልሓልፍ ቢገይሪላህ፣ ምምሓል እውን ሚነ ሽርክ እዩ። ንረቢ ገዲፍካ ብኻሊእ ክትምሕል ድማ እዚ ሓደ ካብቲ ሽርክ እዩ። ኣለዚ የጅሪ ዓላ ኣልሲነት ከሲር ሚነ ናስ፣ ብዙሕ ሰብ ኣብ መልሓሱ ከይተፈለጦ ብረቢ ገዲፉ ብኻሊእ ይምሕል ማለት እዩ። ወለው ያዕለሙነ ኣነሁ ሽርክ፣ ወላ ያዕለሙነ ኣነሁ ሽርክ፣ ሽርክ ምዃኑ ደይፈልጥ ሰብ ኣሎ። ንረቢ ገዲፍካ ብኻሊእ፣ ብሓያት ፉላን፣ ብህይወት ፉላን ኢልካ ክትምሕል፣ እዚ ሽርክ እዩ። ሊኣኑ ታዕዚም እዩ። ማሕላ ክበሃል ከሎ እኮ ንሓደ ተዕብዮ ዓብይ ነገር ብኡ ኢኻ ትምሕል ማለት እዩ። ከተዕብዮ ዘለካ ድማ ሁወ ኣላሁ ስብሓነሁ ወተዓላ፣ ዓብይ ልዕሊ ኩሉ ድማ ሁወ ኣላህ ዓዘ ወጀል እዩ። ገለ ገለ ሰባት ኣለዉ ወነቢ ኢሎም ዝምሕሉ ኣለዉ፣ ወይ ድማ ወልኣማና፣ ወይ ድማ ወሓያቱክ፣ ብህይወትካ ይኹነኒ፣ ወይ ብኣማና ይምሕል ኣለኹ፣ ወይ ብነቢ ይምሕል ኣለኹ ምባል። ወቀድ ቃለ ነቢ ዓለይሂ ሰላቱ ወሰላም፣ ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ሓለፈ ቢገይሪላሂ ፈቀድ ከፈር ኣው ኣሽረክ ኢሎም። ንረቢ ገዲፉ ብዘይ ረቢ ዝመሓለ ሰብ ኣብ ኩፍሪ ወዲቑ ወይ ድማ ኣብ ሽርክ ወዲቑ ኢሎም ኣነቢ ዓለይሂ ሰላቱ ወሰላም። ወልሓሊፉ ቢገይሪላሂ ሽርኩን ኣስገር፣ እዚ ካብቲ ሽርኩን ኣስገር እዩ፣ ብረቢ ገዲፍካ ብኻሊእ ክትምሕል። ኢን ካነ ላ የቅሱዱ ተዕዚመ ልመሕሉፍ ብሂ ከማ ዩዓዚሙ ላህ። ክትምሕል ከለኻ እንተ ደኣ ብዝሞተ፣ ንሱ ይሰምዕ እዩ፣ ንሱ ንዛረቦ ይሰምዓና እዩ፣ ብኡ ይምሕለልካ ኣለኹ ኢልካ እንድሕር ደኣ ከም ረቢ ዓዘማ ሂብካዮ፣ እዚ ኣብ ሽርኪ ኣልኣክበር የውድቐካ እዩ፣ ኣብቲ ዓብዪ ሽርኪ እውን የውድቐካ እዩ። ላኪን ከምኡ ዘይኮነ ብልምዳዊ ኣብ መልሓስካ ጸኒሑካ ብፉላን ኢልካ እንተ ደኣ ሚሒልካ ግን፣ እዚ ድማ ኣብ ሽርክ ኣልኣስገር የውድቐካ ማለት እዩ። ገለገለ ኣሎ ሰብ ብረቢ መሓል ትብሎ ሱቕ ኢሉ ምሕል። ብእገሌ ወሊ ወይ ብገለ ሳልሕ ብሽሞም ጠቒስካ መሓል ተልካዮ ድማ ይፈርሕ። ርኢኻ፣ ካብ ረቢ ንላዕሊ ንመን ፈሪሑ ማለት እዩ? ንዘይ ረቢ። እዚ ሓታ ኣብ ሽርክ ኣክበር የውድቐካ ማለት እዩ። ላኪን ገለ ገለ ሰብ ኣሎ የተሳሃል፣ ያኒ ከም ቀሊል ኮይኑ ይወስዶ ማለት እዩ። እንታይ ይገብር ማለት እዩ? ብፉላን ፉላን ኢሉ ይምሕል ወይ ብኣማና ኢሉ ይምሕል ማለት እዩ። እዚ ኣብ ሽርኪ ዘውድቕ እዩ፣ ክንጥንቀቐሉ ዘለና እዩ ማለት እዩ። ከምኡ እውን ማሻ ኣላሁ ወሺእታ ምባል፣ ንስኻን ረብን ደሊኹሞ ምባል። ርኢኻ፣ እዚኣ ሕጂ ከምዚ ቀላል ትመስል፣ ረቢ ደልይዎ ጥራሕ ኢኻ ተስተባህል ዘለኻ። ግን ንስኻ ክትብሎ ከለኻ፣ ንስኻን ረብን ኢልካ ብሓንሳብ ኣቋሪንካዮም ኣለኻ፣ ምስ ረቢ ኣዳሪግካዮ ኣለኻ። ኢዘን እዚ እውን ሓደ ካብቲ ደይፍቀድ ማለት እዩ። ማሻ ኣላሁ ዋሕደሁ፣ ረቢ ዝደለዮ እዩ ዝኸውን። ሱማ ሺእታ ክትብል ይፍቀደካ እዩ። ብድሕሪኡ ድማ ንስኻ፣ ብድሕሪ ረቢ እውን ንስኻ ኣይሓመቕካን ትብሎ ንሓደ ሰብ። ረቢ ደልይዎ፣ ብድሕሪ ረቢ እውን ንስኻ፣ ብድሕሪ ረቢ ክትብል ኣለካ። ረብን ንስኹምን ደሊኹሞ ተልካ ግን መዳርግቲ ብሓደ ጌርካዮ ምስ ረቢ። እዚ ካብቲ ኣልፋዝ፣ ካብቲ ቃላዊ ክንጥንቀቐሉ ዘለና ማለት እዩ። ወሊዛሊክ ካብቲ ኣነቢ ዓለይሂ ሰላቱ ወሰላም ኢርሻድ ዝገበርዎ፣ ካብቲ ዝሓበሩና፣ ማሻ ኣላሁ ሱማ ሻአ ፉላን በሉ፣ ማሻ ኣላሁ ወሺእታ ኣይትበሉ ኢሎም። ሊኣና ሱማ ለይሳ ሊተሽሪክ፣ ንስኻ ብድሕሪኡ ረቢ፣ ረቢ ደልይዎ፣ ብድሕሪኡ ድማ ንስኻ ክትብሎ ከለኻ፣ ብድሕሪኡ ክትብሎ ከለኻ መዳርግቲ ገበርካዮን ኣለኻ። ንስኻን ረብን እንድሕር ኢልካ ግን ብሓደ እንተ ደኣ ሓዊስካዮም ግን እዚ እቲ ኣብ ሽርክ ደውደቐካ ማለት እዩ። ሊኣኑ ነዓም ሰብ ክሕግዘካ ክእል እዩ፣ ሰብ ክተሓባበረካ ክእል እዩ። ረቢ ደልይዎ፣ ረቢ ወዲእዎ፣ ብድሕሪኡ እውን ንስኻ ሓጊዝካኒ ትብል፣ ብድሕሪኡ ወይ ብድሕሪ ረቢ ትብል ማለት እዩ። ከምቲ ረቡና ዓዘ ወጀል ዝበሎ፣ ወማ ተሻኡነ ኢላ ኣን የሻእ ኣላሁ ረቡል ዓለሚን። ረቢ ዝደለዮ ጥራሕ እዩ ኣብዚ ዱንያ እዚ ዝኸውን ማለት እዩ። ላኪን ሚን ባብ ሽኩር፣ ወዲ ሰብ እውን ስለ ድሓገዘካ እውን ናይ ምስጋና እውን ንስኻ እውን ብድሕሪ ረቢ እውን ሓጊዝካኒ ኢኻ ትብል ማለት እዩ። هذا ما قاله ابن عباس في تفسير الآية። እዚ እብን ዓባስ ترجمان القرآن، مفسر القرآن እንታይ ይብሉ ኣለዉ ማለት እዩ? فلا تجعلوا لله أندادا وأنتم تعلمون ዝብል እዚ ቃላት እዚ እንተ ደኣ ኢልካዮ ምስ ረቢ ስብሓን ወተዓላ ኣንዳድ ጌርካ ኣለኻ፣ ሸሪክ ጌርካ ኣለኻ ማለት እዩ። إذن فالآية نهت عن اتخاذ الأنداد። እዛ ኣያ እዚኣ እንታይ እያ ትሕብረና ደላ? ነቲ ናይ ተውሒድ፣ ነቲ ዓዘማ ናይ ረቢ ንዕኡ ክንጥንቀቕ ከም ደለና ዓባይ መሐበሪት እያ ማለት እዩ። ሽርኩል ኣክበር ይኹን ሽርኩል ኣስቀር፣ ዓብዪ ሽርክ ኣሎ ካብ እስልምና ዘውፅእ፣ ከምኡ እውን ሽርኩል ኣስቀር ወላ እኮ ካብ እስልምና ተደይውፀካ ካብቲ ዓበይቲ ዘንብታት እዩ ማለት እዩ። فلا تجعلوا لله أندادا፣ እዚኣ ነቲ ዓብዪ ሽርክ እያ ትሕብር ደላ። ላኪን ሰለፉነ ሳልሕ ከም በዓል እብኒ ዓባስ ከምኡ እቶም ቀዳሞት ዝነበሩ እቲ ናይ ሽርኩል ኣክበር እውን ኣብቲ ናይ ሽርኩል ኣስቀር ደሊል ካብኡ ይወስዱ እዮም ማለት እዩ። إذن أن التوحيد هو أعظم مأمور به። እቲ ደዓበየ ረቢ ደኣዘዘና እንታይ እዩ እንተ ደኣ ኢልካ ተውሒድ እዩ። لأن الله بدأ به في أول نداء في المصحف። ኣብ ቁርኣን ልከሪም እታ መጀመርያ ትእዛዝ ናይ ረቢ ደላ ኣብ ሱረት ልበቀራ يا أيها الناس اعبدوا ربكم ኢሉ። إذن እታ ቀዳመይቲ ትእዛዝ እንታይ እያ እንተ ደኣ ኢልካ ተውሒድ እያ። في الآية دليل على أن الإقرار بتوحيد الربوبية لا يكفي። ከምኡ እውን ብረቢ ስብሓን ወተዓላ ይኸልቕ እዩ፣ ረቢ ስብሓን ወተዓላ የመውት እዩ፣ ረቢ ስብሓን ወተዓላ ድላዩ ዝገብር ኢልካ ብቓልካ ጥራሕ ምባል ወይ ምፍላጥ እኹል ኣይኮነን። ኣብ ዒባዳኻ ድማ ኩሉ ንረቢ ስብሓን ወተዓላ ጥራሕ ክትገብር ኣለካ ማለት እዩ። أنه لا يكفي الأمر بالتوحيد። ተውሒድ ምእዛዝ ጥራሕ እኮ እኹል ኣይኮነን። بل لا بد من النهي عن الشرك። ኣሕያነን እውን ተውሒድ ትእዝዝ እሞኒ ምእዛዝ ጥራሕ ደይኮነ ካብቲ ሽርክ ድማ ክትክልክል ኣለካ። ولذلك ربنا عز وجل እንታይ ኢሉ? اعبدوا ربكم ኢሉ። ዳሕራይ ኣብ መጨረሻ ድማ فلا تجعلوا لله أندادا ኢሉ። ርኢኻ፣ أمر بالتوحيد ونهى عن الشرك። በታ ተውሒድ ኣዚዙና። ካልኣይ ድማ እንታይ ከልኪሉና ማለት እዩ? ካብ ሽርክ ድማ ከልኪሉና። فدل على أنه لا بد من الجمع بين الأمرين، الأمر بالتوحيد፣ ናብ ተውሒድ ትእዝዝ፣ ከምኡ ድማ والنهي عن الشرك፣ ካብ ሽርክ ድማ ክትክልክል ኣለካ። ولذلك ربنا عز وجل ኣብ ቁርኣን ልከሪም ብዙሕ ኣያት እንታይ ደሎ? اعبدوا الله ولا تشركوا به شيئا، أن اعبدوا الله واجتنبوا الطاغوت፣ ንረቢ ተገዝኡ ካብ ጣኦት ራሕቁ። እሳ ማለት እኮ እታ لا إله إلا الله። هذا أمر ونهي، فمن يكفر بالطاغوت ويؤمن بالله። ርኢኻ፣ እቲ ትእዛዛት ኩላ ግዜ ብተውሒድ ትእዝዝ፣ ካብ ሽርክ ድማ ትኽልክል ማለት እዩ። فمن يكفر بالطاغوت ويؤمن بالله، هذا فيه الكفر بالطاغوت والإيمان بالله። ክልቲኤን ብሓንሳብ እየን ዝኸዳ ማለት እዩ። فالإيمان بالله لا يكفي፣ ብረቢ ጥራሕ ኣሚነ እየ ምባል ጥራሕ ዘይኮነ፣ بل لا بد من الكفر بالطاغوت፣ እቲ ብዘይ ረቢ ዒባዳ ዝግበር እውን ብኡ ድማ ክትክሕድ ኣለካ ማለት እዩ። وكل رسول يقول لقومه፣ ኩላቶም ሩሱላት እውን እንታይ ይበሉ እዮም ድብልዎም ነይሮም? اعبدوا الله ولا تشركوا به شيئا، اعبدوا الله ما لكم من إله غيره، فلا بد من الجمع بين الأمر بالتوحيد والنهي عن الشرك። እዚአን ክልቲኤን ብሓንሳብ ዝኸዳ እየን ማለት እየን። ከምኡ እውን أن هذه الألفاظ التي ذكرها ابن عباس፣ ሰይድና እብን ዓባስ ዝዘከርዎን ድማ تجري على ألسنة الناس፣ ብዙሕ ሰብ ደየስተባህለሉ ኣሎ። لولا الله وفلان ይብል እዩ። ሳላ ረብን እገለን ይብል። ላ፣ ሳላ ረቢ እዩ ኩሉ። ብድሕሪኡ እዩ እቲ ናይ መኽሉቕ ማለት እዩ። እዚ እውን ክንጥንቀቐሉ ኣለና ማለት እዩ። ሰይድና ዑመር እብን ልኸጣብ ረዲየላሁ ዓንሁ እንታይ ይብል? ረሱል ዓለይሂ ሰላቱ ወሰላም ከምዚ ኢሎም፣ من حلف بغير الله فقد كفر أو أشرك። ብደይ ረቢ ዝመሓለ ስኒ ኣብ ሽርክ ወዲቑ እዩ። أي أقسم بغير الله، كأن يقول والنبي ወይ ድማ والأمانة وحياتك ኢሉ ክምሕል፣ እዚ ዓይነት እዚ بأن يقسم بمخلوق፣ ብመኽሉቅ ክትምሕል እንከለኻ ተዕዚም ጌርካሉ ማለት እዩ። وهو تعظيم للمقسم به፣ ነቲ ትምሕለሉ ዘለኻ እኮ ዓቢ ዓዘማ ሂብካዮ ማለት እዩ። والتعظيم إنما يكون لله፣ እቲ ዓዘማ ትህቦ፣ ክብረት ትህቦ ንመን እዩ? ንረቢ ስብሓነሁ ወተዓላ እዩ። فالمخلوق فالمخلوق لا يقسم إلا بالله። ፍጡር ብረቢ ጥራሕ ክምሕል እዩ ድግብኦ ማለት እዩ። ወላሂ ወቢላሂ ወተላሂ ትብል፣ ወረብል ካዕባ ትብል እምበር፣ ብመኽሉቕ፣ ብልካዕባ መኽሉቕ እዩ፣ ብካዕባ ክትምሕል ድዩ፣ ብነቢ ክትምሕል ድዩ፣ እዚ ካብቲ ደይፍቀድ እዩ ማለት እዩ። ኣማ ኣላህ፣ ኣላህ ስብሓን ወተዓላ ብዝላዩ እዩ ድምሕል ማለት እዩ። ረቢ ድሓቶ ድጥይቆ የለን ማለት እዩ። ኣማ ልመኽሉቕ፣ መኽሉቕ ተኾይንካ ግን ረሱል ዓለይሂ ሰላቱ ወሰላም ኣዚዞም እዮም። መን ሓለፈ ቢገይሪላህ ፈቀድ ኣሽረክ ኢሎም። ከልኪሎምና ብዘይ ረቢ ንኽንምሕል። ወላ የጁዙ ለሁ ኣን ዩቅሲም ቢገይሪሂ፣ ንረቢ ገዲፍካ ብኻሊእ ክትምሕል ኣይፍቀድን እዩ። ላ ብመላኢካ ድዩ፣ ወላ ብሳሊሒን ድዩ፣ ወላ ብኣንብያ ድዩ ክትምሕል የብልካን። ብረቢ ጥራሕ ኢኻ ትምሕል ደለካ ማለት እዩ። መን ሓለፈ ቢገይሪላሂ ካኢነን መን ካን፣ ድኾነ ይኹን፣ ወላ መላኢካ ወላ ኣንብያ ይኹኑ፣ ፈቀድ ከፈር ኣው ኣሽረክ። ጠብዓን እዚ ረሱል ዓለይሂ ሰላቱ ወሰላም ፈቀድ ከፈር ድዮም ኢሎም ወላ ፈቀድ ኣሽረክ? ምስ ተጠራጠረ እቲ ራዊ ንኽልቲኤን ኣምፂኡልና ማለት እዩ። ወይ ፈቀድ ከፈር ኢሎም ኣለዉ ነቢ ዓለይሂ ሰላቱ ወሰላም፣ ወይ ድማ ፈቀድ ኣሽረክ፣ ወይ እውን ፈቀድ ከፈር ወኣሽረክ እውን ክልቲኤን ድማ ሓደ ዓይነት ማዕና ዘለወን እየን ማለት እዩ። ወሊሃዛ እዚ ብዘይ ረቢ ምምሓል ዓቢ ዘንቢ እዩ። ወነዚኦም ድማ እብኒ መስዑድ እንታይ ኢሉ? ለኣን ኣሕሊፋ ቢላሂ ካዚበን ኣሓቡ ኢለያ ሚን ኣን ኣሕሊፋ ቢገይሪሂ ሳዲቀን። እቲ ብዘይ ረቢ ምምሓል ዓቢ ዘንቢ እዩ። ካብ ብዘይ ረቢ ትምሕል ስኒ ወላ ሓሲኻ ከለኻ ከማን ብረቢ ክትምሕል ከለኻ ንሱ እዩ ፈኩስ እቲ ዘንቡ። ኩሉ ከቢድ እዩ እቲ ዘንቢ። ላኪን እቲ ደዓበየ እንታይ እዩ እንተ ደኣ ኢልካ ብዘይ ረቢ ምምሓል እዚ እቲ ደዓበየ እዩ ማለት እዩ። ኣልኪዝብ ሓራም እዩ። ምሕሳው ያኒ ካብቲ ዓበይቲ ዘንብታት እዩ። ወከቢራ ሚን ከባኢር ኣዝኑብ እዩ። ወላኪነሁ ኣስሃሉ ሚን ኣልሓልፊ ቢገይሪላህ። ቢገይሪላህ ክትምሕል ዶ ይዓቢ እንተ ደኣ ኢልካ፣ ወቢገይሪላህ ንረቢ ገዲፍካ ብኻሊእ ምምሓል ግን ካብ ኩሉ ዝዓበየ እዩ ማለት እዩ። ሰይኣት ልከዚብ፣ እቲ ናይ ሓሶት ዓቢ እዩ፣ ላኪን ብዘይ ረቢ ምምሓል ድማ ዝያዳ ካብኡ ንላዕሊ ይዓቢ ኣሎ ማለት እዩ። ከምኡ እውን ሑዘይፋ ካብ ረሱል ዓለይሂ ሰላቱ ወሰላም ዝሰምዕዎ ሓዲስ፣ እተን ኣሓዲስ ኩላቶም ሑዘይፋ፣ እብኒ መስዑድ፣ እብኒ ዓባስ ደመሓላለፍዎ ማለት እዮም። እንታይ ይብሎም ሑዘይፋ ድማ ረዲየላሁ ዓንሁ፣ ረሱል ዓለይሂ ሰላቱ ወሰላም ከምዚ ኢሎም ይብል። እንታይ ኢሎም? ላ ተቁሉ ማ ሻአ ኣላህ ወሻአ ፉላን። ኣይትበሉ ኢኹም፣ ረብን እገለን ደልይዎ፣ ረብን እገለን ብሓንሳብ ኣይትበሉ ኢኹም። ወላኪን ቁሉ ማ ሻአ ኣላህ፣ ረቢ ደልይዎ በሉ ኢኹም። ሱማ ሻአ ፉላን፣ ብድሕሪኡ ድማ እገለ ደልይዎ በል። ምስ ረቢ ግን፣ ረብን እገለን ኢልካ ግን ብሓንሳብ ኣይተጻምዶ ኢኻ። ሃዛ ናህዩን ሚነ ረሱል ሰለላሁ ዐለይሂ ወሰለም ዓን ልጀምዒ በይነ ላሂ ወበይነ ልመክሉቅ። ምስቲ ኻልቅ ወመክሉቅ ስኒ ሓደ ይትግበሮም ኢኻ። ወጃአ ዓን ኢብራሂም ኣነኸዒ። ኢብራሂም ኣነኸዒ እውን ካብቶም ታብዒን፣ ካብቶም ዓበይቲ ዑለማ ካብኣቶም እዩ። ኣነሁ ዩክራህ ኢሉ። ዩክራህ ክብሉ ከለዉ ሰለፉነ ሳልሕ ሓራም ማለት እዩ፣ ክልኩል እዩ ኢሉ። ኣዑዙ ቢላሂ ወቢካ ክትብል፣ ናብ ረብን ናባኻን ይዕቆብ ኣለኹ እውን ክትብል የብልካን። ምስ ረቢ ሓደ ዓይነት መጻምድቲ ወይ ሓደ ዓይነት መቋርንቲ ክትገብር የብልካን። ሊኣኑ ኻልቅ ኣላሁ ዓዘ ወጀል ዓዚም እዩ። ምስ ረቢ ኣይትበል ኢኻ፣ ኣዑዙ ቢላሂ ወቢክ ኣይትበል ኢኻ። ኣዑዙ ቢላሂ ወቢክ ብሓንሳብ ኣጻሚድካ ኣይትበል ኢኻ። ኣልእስቲዓዘቱ ነውዕን ሚን ኣንዋዕ ልዕባዳ። ኢዓዛ ዑቕባ ምሕታት ዒባዳ እዩ። ቁል ኣዑዙ ቢረቢ ልፈለቅ፣ ቁል ኣዑዙ ቢረቢ ናስ ንብሎ ዘለና፣ ያ ረብ ናባኻ ይዕቆብ ኣለኹ፣ ጎይታ ናይ ደቂ ሰባት ዝኾንካ ትብል ኣለኻ። ናብ መክሉቅ ይዕቆብ ኣለኹ ኣይትበል ኢኻ። ፈላ የጁዝ ኣን ተቁል ኣዑዙ ቢላሂ ወቢክ፣ ናባኻን ናብ ረብን ኣይትበል ኢኻ። ላኪን እንተ ደኣ ደሊኻ ኣዑዙ ቢላሂ ሱማ ቢክ፣ ናብ ረቢ ዕቆብ ኣለኹ፣ ብድሕሪኡ ድማ ናባኻ ዕቆብ ኣለኹ በል ኢኻ። ብድሕሪኡ፣ ብድሕሪ ረቢ ማለት እዩ። ኢዘን እታ ትጽላእ ደላ እንታይ ማለት እዩ? ንስኻን ረብን ኢልካ ስኒ ንመክሉቅ ስኒ ብሓንሳብ ኣይትተሓሕዝ ኢኻ። ሓታ ኣብቲ ቃላ እውን ክትጥንቀቕ ኣለካ ማለት እዩ። ገለ ገለ ድማ ወየቁሉ ለውላ ላሂ ሱማ ፉላን ድብሉ ኣለዉ። ويقول لولا الله ثم فلان። لولا الله ثم فلان በል ኢኻ። ረቢ ደልይዎ፣ ብድሕሪኡ ድማ ንስኻ ደሊኻዮ በል ኢኻ። ረብን ንስኻን ደሊኻዮ ግን ኣይትበል ኢኻ። እዚ ከምቲ ኣብቲ ዝሓለፈ ዝበልናዮ ማለት እዩ። ኢዘን እዚ ኩሉ እዚ እንታይ እዩ ዘረድኣና ማለት እዩ? እቲ ዓዘማ ናይ ረቢ፣ ንረቢ ስብሓን ወተዓላ ታዕዚም ክንገብረሉ፣ ከነዕብዮ እዩ ዘለና። ምስ መኽሉቕ፣ ምስ ፍጡር ኣተሓሒዝና ብሓደ ክንጠቅስ የብልናን። ኩላ ግዜ ኣላሁ ዓዘ ወጀል እቲ ደረጃ ናይ ረቢ ምፍላጥ፣ እዚ እዩ እቲ ዝዓበየ፣ እቲ ያኒ ከነስተብህለሉ ዘለና ማለት እዩ። ብድሕሪኡ ካብቲ ኣብዋብ ናይ ተውሒድ እንታይ ይዝክሩ ማለት እዮም? باب ما جاء في من لم يقنع بالحلف بالله። ሓደ ሰብ ስኒ ብረቢ እንተ ደኣ ምሒሉልካስ፣ ሕራይ ክትብል ኢኻ ዘለካ። እንተ ደኣ ብረቢ ተማሒሉ ሕራይ ዘይትብል ኮይንካ ግን፣ እዚ ዓዘማ ናይ ረቢ፣ ክብረት ናይ ረቢ ከም ዘይብልካ እዩ ዘረድእ ማለት እዩ። ያዕኒ ወዒድ ኣለዎ፣ መጠንቀቕታ ኣለዎ ማለት እዩ። لأن الذي لا يقنع بالحلف بالله لا يعظم الله سبحانه وتعالى حق التعظيم። ብረቢ እንድሕር ምሒሉልካ ሓደ ሰብ፣ በቲ ተማሒሉ ዘሎ ክትዓግብ ኣለካ ማለት እዩ። لأنه لو كان يعظم الله حق التعظيم لرضي። ንረቢ ብሓቂ ትዕዝሞ ኔርካ፣ ብሓቂ ተዕብዮ እንተ ደኣ ኮይንካ፣ ክብረት ናይ ረቢ እንተ ደኣ ትፈልጥ ኮይንካ፣ ብረቢ እንተ ደኣ ተማሒሉ፣ ወላ ድኾነ ይኹን ሕራይ ኢልካ ክትቅበል እዩ ደለካ ማለት እዩ። فكونه لا يرضى ولا يقنع፣ እንተ ደኣ ደይትረዲ ኮይንካ፣ ወላ እውን ሕራይ ዘይትብል እንተ ደኣ ኮይንካ፣ ብረቢ ተማሒሉ እንከሎ፣ እዚ ዓዘማ ናይ ረቢ፣ ክብረት ናይ ረቢ ደይምፍላጥ እዩ። وهذا ينقص التوحيد፣ እዚ ድማ ንተውሒድካ የጉድለልካ እዩ። ንተውሒድ ዘጉድል እንታይ እዩ? ናይ ረቢ ሽም ሰሚዕካ ወይ ብረቢ እንተ ደኣ ምሒሉ፣ ኻላስ፣ ናይ ረቢ ሽም ካብ ተዘከረ ተቐቢለ ኣለኹ ክትብል ኣለካ ማለት እዩ። كما أن كمال تعظيم الله كمال في التوحيد። ኩላ ግዜ ንረቢ፣ ሽም ናይ ረቢ ከተዕዝም፣ ከተኽብሮ እንከለኻ፣ ዓዘማ ክትፈልጥ እንከለኻ፣ እዚ እቲ ተውሒድ ናትካ ምሉእነት ከም ዘለዎ ማለት እዩ። ولذلك ካብቲ ዝዝክርዎ ሓደ እዋን ሰይድና ዒሳ ስኒ ንሓደ ርእይዎ ክሰርቕ ርእይዎ ማለት እዩ። ሰሪቑ ርእይዎ፣ ሰይድና ዒሳ ይርኢ ኣሎ እንዳሰረቐ ከሎ። ሕጂ ሰሪቕካ ኢሎሞ። እወ ሰሪቑ ኢሉ፣ ሰሪቕካ ኢኻ ኢሉ ሰይድና ዒሳ ርእይዎ እዩ፣ لأنه ብዓይኑ ርእዩ ሰሪቑ እዩ ማለት እዩ። ዳሕራይ እንታይ ይብል እቲ ዝሰረቐ? كلا ይብል፣ والله الذي لا إله إلا هو ما سرقت ይብል ማለት እዩ። በቲ ጎይታ ኣላህ لا إله إلا هو ብኡ ይምሕል ኣለኹ ኣይሰረቕኩን ኢሉ። ምስ መሓለ ሰይድና ዒሳ እንታይ ኢሉ? آمنت بالله وكذبت عيني ኢሉ። ወላሂ ኢሉ፣ ካብ መሓልካ ብረቢ፣ ብረቢ ኣሚነ ኣለኹ፣ ዓይነይ ድማ ሓስያ ኣላ ኢሉ ማለት እዩ። እቲ ዓይነይ ዝረኣኽዎ ንሱ እዩ እቲ ቅኑዕ ዘይኮነ ኢሉ ማለት እዩ። لأنه ብረቢ ስለ ዝመሓለ ማለት እዩ። ብረቢ ምሒሉ لا إله إلا هو ما سرقت ኢሉ፣ ወላሂ ብኡ ብጎይታ ይምሕር ኣለኹ ኣነ ኣይሰረቕኩን ኢሉ። ወሰይድና ዒሳ ሪኦሞ ነይሮም እዮም። إذن آمنت بالله وكذبت عيني ኢሉ። ብረቢ ኣሚነ፣ ዓይነይ ድማ ተጋግያ ኢሉ። ዓይነይ እያ ተጋግያ እምበኣር ኢሉ። ኢዘን እንታይ እዩ ዘረድኣና ማለት እዩ? ብረቢ እንተ ደኣ ተማሒሉ ስኒ ክትቅበል ኣለካ፣ ክትዓግብ ኣለካ ማለት እዩ። ما جاء في من لم يقنع بالحلف بالله، يعني من الوعيد። ብረቢ ተማሒሉካ፣ ብረቢ ምሒሉ እንከሎ፣ እንተ ደኣ ሕራይ ኢልካ እንተ ደኣ ደይትቕበል እንተ ደኣ ኮይንካ፣ እዚ ክብረት ናይ ረቢ፣ ዓዘማ ናይ ረቢ ደይምፍላጥ እዩ ማለት እዩ። ولذلك ኣብ ሓዲስ ኣሎ እንታይ ዝብል? ومن حلف له بالله فليرض። ብረቢ እንተ ደኣ ተማሒልዎ ስኒ ረድዩ ይቀበል። ومن لم يرض فليس من الله። እንተ ደኣ ብረቢ ተማሒሉካ ደይትዓግብ፣ ዘይትረዲ እንተ ደኣ ኮይንካ፣ እዚ ካብ ኢማን ኣይኮነን፣ ካብ ተውሒድ ኣይኮነን ማለት እዩ። ኢዘን ሽም ረቢ ክዝከር እንከሎ፣ ብረቢ ክመሓል እንከሎ፣ ክትረዲ እዩ ደለካ። هذا من تعظيم الله። ከምዚ ናይ ሰይድና ዒሳ آمنت بالله وكذبت عيني ዝበሎ፣ ስጋብ ከምኡ ክትበጽሕ ኣለካ ማለት እዩ። ናይ ረቢ ሽም ተጠቒሱ፣ ብናይ ረቢ ማሕላ እንተ ደኣ ምሒሉ ሓደ ሰብ፣ ንስኻ ድማ በቲ ዝተመሓለ ሕራይ ኢልካ ክትዓግብ ኣለካ ማለት እዩ። እዚ ጉዳይ እዚ፣ الحلف ብረቢ ክመሓለካ ከሎ ሕራይ ኢልካ ምዕጋብ ሓደ ካብቲ ዓዘማ ናይ ረቢ ምፍላጥ ተውሒድ ናይ ረቢ ምሉእነት ከም ዘለካ እዩ ዘረድእ ማለት እዩ። ኢንሻኣላህ ብኻሊእ ትሕዝቶ ኣብ ካሊእ ግዜ ክሳብ ንራኸብ ነስተውዲዑኩሙላህ። ወሰለላሁ ወሰለመ ዓላ ነቢይና ሙሐመድ።